ክትገብር ኣለዋ ኣደየ ዝያዳ፣ ኣደየ ዝያዳ። ኣይትርከብን እያ ሓንሳብ እንተኸይዳ፣ ሓንሳብ እንተኸይዳ። ናይ ሕልሚ እንጀራያ ብሞት ተተፈልያ፣ እዋይ ተተፈልያ፣ እዋይ ተተፈልያ። 9 ወርሒ ከብዳ ተሰኪማ፣ ን3 ዓመት ኣብ ልዕሊ ዝባና። እዛ ናይ ቢለን መዓስ እየ ደሪፈያ ወደይ? መጨረሻ ድየ? ነዛ መትሓት ዝዓዳ። መትሓት፣ ጓል መትሓት መትሓት። ዝዓዳ፣ ጓል መትሓት። እዚኣ እዛ ደርፊ ደሪፍካ ነይርካ። ገና ብርዑ ክሪኣ ጓል መታሕተይ ዘበይ ኮይኑ ደማ ዝሮጥ ከይደ ዝተላለኽዋ ናብ ከረን ከተማ። ነዊሕ ጸጉሪ ርእሳ ፈገር ተኾዲና ትስጉም ነበረት ልውየ ተኸዲና። ግድነት ኮነኒ ንፍቕርኻ ሓታ ጓል መታሕተይ ብሌነ ዓሌታ፣ ብሌነ ዓሌታ፣ ብሌነ ዓሌታ ትብል ደርፊ እያ። መታሕት ክትብል ኣብቲ እዋን እቲ ኢና ሕጂ ንኸይድ ዘለና። መታሕት ማለት ገድሊ ማለት እዩ። ኣይደፈርካን፣ ካብ ክንዱ እንታይ መልእኽቲ ክትሕልፍ ደሊኻ? ኣምሲልካ ኣምሲልካ፣ ኣቢልካ ኣቢልካ ሳብ ክትበጽሕ ደሊኻ? ኩሉ ናብኡ እዩ። ኩሉ ናብኡ። ኩሉ እንዳ ተጸጊዕኻ ኢኻ ትደርፎ። ጓል መታሕት ብሌነ ዓሌታ ጓል ከረን፣ ጓል ከረነይ ጻዕዳ ገለመለ። እዚ ሲ ናቱ ክስታይ ኣለዎ። ክትርጉሞ ክእል እዩ። ዝኾነ ሰብ ክትርጉም። መታሕት ማለት ሜዳ ማለት እዩ። ሓቂ ጽቡቕ ገድሊ ኣሎ። እቲ እዋን እቲ ክግለጽ ከሎ እዋ፣ እዋ። ሕጂ ሲ ንኩሉ ክትንክፍ ትደሊ ምሽ? ዋላ ግጥሚ እውን ክሓጽረካ ክእል እዩ። ግን ትገልጾ በቲ ዘለካ ዓቕሚ ትሰርሕ ኣብቲ እዋን እቲ። እዋ፣ ሕጂ ናይ ተጻወሪ የገጠመካን ገለመለ ኣይንሓተለና፣ ምክንያቱ ተሓቆ ናይ ፖሊስ ስራሕ እዩ። እዋ፣ ኣላ፣ ኣላ፣ ፖሊስ ኣለዎ ምሳይ። ኣይተሰከፍ። ፖሊስ ኣለዎ ምሳይ። ፖሊስ ነይሮም እዮም። ሉል ጎረባዊት ከተማና ባጽዕ ብዙሓት ኢኹም ደሪፍኩም ላለ፣ ካብ ናይ ኣስመራ ብዙሕ ደረፍቲ ደረፉላ። እዋ፣ እዋ። ንስኻ እውን ኣሰርካ ተሪፍካ ኣላ ኢኻ። እዋ። ብልጽቲ ደርፊ ኢኻ እውን ሰሪሕካ። እዋ። ምጽዋዕ ንዑደት ኢልካ ኣዝያ ጽብቕቲ። እዋ። እስከ ምጽዋዕን ተዘክሮታትካን ክፈልጥ ምደለኹ። ጽዋዕ ብዛዕባ ባጽዕ እሞ፣ ባጽዕ ንዓይ ገዛ እያ። ምኽንያቱ ቀጻሊ ምስ ፖሊስ ኦርኬስትራ ናይት ክለብ ኣብዚአን ቀጻሊ ኢና ንሰርሕ። ህዝቢ ባጽዕ ከኣ ፖሊስ እንድሕር ተባሂሉ ከኣ ብምልእታ እያ ትመጽእ። ምኽንያቱ እቲ ደርፍና ከምቲ ዝገለጽኩልካ እዩ እቲ ደርፍታት። እወ፣ ኣሎ፣ ኣብ ውሽጡስ ኣለዎ። ኣብ ውሽጡ ኣለዎ። ሕጂ ዋላ ናይ ዝኾነ ኢና ንደርፍ ኣብ ባጽዕ፣ ዋላ እዚ ናይ በረኸት ልበይ ዘይፍለጠሉ ልበይ ከም ስርዓት እየ ዝጻወታ ጽቡቅ ገይረ ገለ መለ። ህዝቢ ኩሉ እዩ ዝሰምዖ ገለ መለ። ካልኦት ደርፍታት እውን ዝናትና ደርፍታት ንደርፍ ዘመናዊ ግን ዝበዝሖ ነይሩ እቲ እዋን እቲ። ዘመናዊ ደርፍታት ኢና ንጻወት ነይርና ናይት ክለብ። ዘመናዊ ክስዕስዕ እዩ ዝሓድር ሰብ። ምዕቡል ኣሰራርሓ እዩ ነይሩ እቲ ግዜ እቲ። ድሓር ኦርኬስትሬሽን ከኣ ስለ ዝኾነ እዚ ሙዚቃ ኖታ ዝፈልጡ ዝተምሃሩ ገለመለ እዮም። ንኣሽቱ ነይሮም፣ መንእሰያት ሳክስፎን ዝሃርሙ ኣብኡ ዝፈረዩ። ብጣዕሚ ሓያላት፣ ከምዚ ዓንቶይ ዝገለጽኩ ኣብርሃም ዝበሃል ዓዲ እንግሊዝ ዘሎ፣ ስንታዮ ዝበሃል ኣብ ኢትዮጵያ ኣሎ። ብጣዕሚ እቲ ብርሃም ትግርኛ እዩ። ብጣዕሚ እዩ ንፉዕ ሳክስፎን። ሳክስፎን ሰብ ዘደነቐ እዩ። ንዓ እሳቶም ይጻወቱ ነይሮም። ኣብ ደገ ኮንካ ትሰምዖ ከለኻ ባጽዕ ክላሲካል ክጻወቱ ሮሃ ባንድ ኢኻ። ሙዚቃ ካልእ ነገር እዩ ሙዚቃ። ሕጂ እሱ ዝስሕበካ። ዋላ ጎረሮኻ ከማን ከም ትኸፍቶ ገብረካ እዚ ጎረሮኻ፣ እቲ ስምዒት፣ እቲ ኣብቲ ማሳዋ፣ ምስቲ ባሕሪ፣ ምስቲ ሰብ ዝሕምብሶ። ባጽዕ ፍሉይ ነገር እያ። ሕጂ ዓቢ ተዘክሮ እዩ ዘለና ባጽዕ። ዓቢ ተዘክሮ፣ ቀጻሊ ኢና ንኸይድ። ቀጻሊ ምስቲ ህዝቢ ርኽክብ ነይርና። ህዝቢ ባፅዕ ከዓ እቲ ዝለውሀ ህዝቢ። ኣብ እዛ ደርፊ ንመፅእ ሕጂ ምፅዋዕ ንዞረት ምስታ ዝፈትዋ ጓል እናልካ ትኸይድ። እዋ። ኣለዋ ታሪክ ሓቂ ኣለዋ ድዩ ዋላ ንግጥሚ? ታሪክ የብላን። ምስ መን ከም ትኸይድ ግን ምስ ሰበይትኻ ትኸይድ። ንዓኻ ደጋጥመካ ኣብቲ እዋን እቲ ንዑደት ከይድካ ዲኻ ዋላስ ነቶም ንዑደት ዝኸዱ ነቶም ዝኸዱ። ነቶም ዝኸዱ ዕድል ነቶም ዝኸዱ፣ ነቶም ዝኸዱ ሕጂ እንታይ ከመይ ይስምዓካ ብስምዒት ሓደ ኣርቲስት ሲ ጓል ሒዙ እንድሕር ከይዱ ሓደ ኣፍቃሪቱ ከመይ ህይወት ይሕልፍ ኣብቲ ባሕሪ፣ ከመይ ይሕምብስ፣ ከመይ ኣብቲ ከተማ ዝዛወር፣ ከመይ ከይዱ ዓሳ በልዕ፣ ከመይ ኣብቲ ሆቴላት እናፈስ ኮፍ ኢሉ ቡን ይሰቲ፣ ከመይ እዚ ኩሉ ትቆርጾ ኢኻ። ነዚ ትሰርሓሉ። መዓስ ኢኻ ተመሪዕኻ? ኣነ ዓዲ ኳላ እየ ተመሪዐ። መዓስ ዓመተ ምህረት? 77 ገለ ከባቢ። 77 ብግእዝ? 70 ፅናሕ፣ 72፣ 73። 80 ኣቢሉ ዶ ኸውን ብኣቆፃፅራ ናትና? 80 ዳርጋ ካሴት ከይሕተምካ ኢኻ ተመሪዕካ። ከይሕተምካ እየ ተመሪዐ። ይርም፣ ናይ ባፅዕ ክንዝክር ከለና ብፍላይ እዛ ደርፊ እዚኣ ቱሪዝማዊት ደርፊ እውን ምበልናያ። ምናልባት እንዳ ቱሪዝም ኣፍልጦ ሂቦምኻ ተኮይኖም ካብ ቤት ገርግሽ ኣትሒዝካ ክሳብ ባፅዕ ዘሎ ዓድታት እናጠቐስካ ከምዚ ዝገበርናሉ ከምዚ ጀንጨርና እዋ። እናበልካ ትወርድ እሞ ቱሪዝማዊት ድያ ዋላ ፍቕራዊት ደርፊ ከመይ? እያ እምበር ሓቅኻ ምስ ጉራ ንሃገርካ ምሳላ ናይ ቱሪዝም፣ ምስ ቱሪዝም ተታሓዘት። ናይ NTO ማይ ኣውቶቡስ ነይራ ኣብዚ። እዋ። ክልተ ድየን ሰለስተ ነይረን። ብመንቀሳቐሲ እዩ ዝኸይድ ነይሩ ሰብ ካብ ዞባ ውፅኢ። እዋ። እታ ሴራ ግን ባፅዕ ገንዘብ ከፊልካ ብአን ትኸይድ ነይርካ። ኣብ ኩለን ምፅዋዕ ኣላ ኣብተን ደርፍታት ኣውቶቡስ፣ ኣብታ ኣውቶቡስ ኣለዋ ቀፃሊ ኣላ። ኮፍ ተልካ ምፅዋዕ እያ ትድረፈልካ እንዳወረድካ ከለኻ። ስለዚ ነይረን ኣብተን ኣውቶቡስ። ሕጂ ናይ ቱሪዝም ክስታይ ክትብሎ ትኽእል ኢኻ ትደርፊ። ብክራር ክንፍትና ንኽእል ዲና? ኣይ፣ ዘመናዊት፣ ዘመናዊት። ዘመናዊት፣ ዘመናዊት። ምጽዋዕ ንዙረት ምስታ ዝፈትዋ ጓል ተበገስና ጉዕዞ ምስቲ ጥዑም ዕላል። ምጽዋዕ ንዙረት ምስታ ዝፈትዋ ጓል ተበገስና ጉዕዞ ምስቲ ጥዑም ዕላል። ካብ ሰምሃር ኣይክንወፅእን ኢና። ባፅዕ ዓሌት ቤተሰባ ብትብል ደርፊ እውን ደጊምካ ኢኻ። ዓሌት ቤተሰባ፣ እዋ። ምፅዋዕ ሰምሃርያ፣ እዚኣ ካብዚኣ ፍልይ ዝገብራ እቲኣ ቱሪዝም ክትከውን ከላ እዚኣ ከዓ ንጓል ሰምሃር ኢኻ ደሪፍካ። እዋ፣ ጓል ሰምሃር። ሰምሃር ተልካ ከዓ ዳርጋ ብዙሓት ካብ ብሄራትና ኣብ ሰምሃር ዝነብራ እየን። ትግረ ኣለዉ፣ እዋ። ሳሆ ኣሎ፣ ዓፈር ኣሎ። ሓደ ንመኖም ወኪልካ ኢኻ ደሪፍካላ። ካልእ ምስ ኣተኣስር ኣቢለ ስም ጓልካ ከዓ ሰምሃር። ሰምሃር። ምስዛ ደርፊ እዚኣ ምትእስሳር ተለዋ ከዓ ሰምሃር ዝተባህለትሉ ምኽንያት፣ ሰምሃር ባፅዕ ምስ ተወልደት እያ ባፅዕ ምስ ተታሕዘት። ምስ ተታሕዘት እያ ተወሊዳ። 90። 90። ኦኬ። ሕጂ ንኸይድ። ሕጂ መፅካ ዘረባ። ሕጂ 90 ስለ ዝተወልደት ባፅዕ ተታሒዛ ኣላ። በዚ ሰምሃር ተወሊዳ። ሰምሃር ኢልና። ኣይተገጠምካን? ዋላ ሓንቲ። ዋላ ሓንቲ። ተኣሲሮም ኣይብሉ? ኣይብሉን፣ ኣይበሉን። ተሓቆኻ ስጋዕ ሕጂ ትሰርሕ። ሰምሃር፣ ሰምሃር በስ። ተሓቆኻ ግን ነይራ ድያ ሽዑ? ምናልባት ኣላ፣ ጀነራል ሽዑ ተቐቲሉ እዩ፣ 88። መፈንቅለ መንግስቲ ባላኬር። ብራቮ፣ ብራቮ። ግን ደሓን እዩ ነይሩ እቲ ክስታይ። ዋላ ሽም፣ ብሽምስ እንታይ እሞ ክብሎ? ሽም እዩ፣ ሽም ኣውፅአ እዩ። ሽም ዋላ ሓንቲ። ሰምሃር ክትብል ትኽእል፣ ድሌትካ ትኽእል። ዓሌት ቤተሰባ ንመን ኢኻ? ንመን ኢኻ? ሕጂ ናብዘን ኣብኡ ዘለዋ ብሄራ፣ ማለት ንኹለን ዋላ ምፅዋዕ ከማን፣ ነታ ቆልዓ ምፅዋዕ ከማን ሓንቲ ቆልዓ ብጣዕሚ ትፈትወና። ዋላ ሓንቲ ነገር ርክብ የብልናን፣ ግን ከምዚ እንዳ ሊዶ እንድሕር ትፈልጦ ኮንካ መሐንበሲ ዝነበሮ ሊዶ ሆቴል፣ እቲ ሆቴል ደቂስናሉ ዝነበርና ኮፍ ኢልና ከለና፣ ካብቲ ኣብ ማዕዶ ሓንቲ ገዛ ኣላ። ኣብታ እንዳ ቀላይ ከ ኣብዚ ኣሎ። እንዳተሓንበሰት እያ ትመፀና እታ ቆልዓ፣ ክትሕምብስ መዓት እያ። ዓሳ ድያ ገለ እያ፣ ኣብኡ እያ ዓብያ። ድሓር ንፋለጣ ማለት እዩ። ምሳና መፅያ ተዕልል ገለ፣ ሓንቲ ሽኮሪና ቆልዓ። ዓዳ ጓል ሰምሃር ምዃና፣ ኣቦኣ ካብዞም ጃልባ ሒዞም ዝጓዓዙ ምዃኖም ገለ መለ ትነግረና። እቲ ገዛ ፊት እዩ፣ ከምዚ ኣብ ማዕዶ ኣብኡ እዩ ገዛኣ። መፀና ብዙሕ ተፋሊጥና ብዙሕ ገለ መለ፣ ግን ዳሕራይ መዓልቲ ክንመፅእ ከለና ከ ፀንሐና። ዳሕራይ ግዜ ንመፅእ፣ ዳሓር ግን ኣብ መጨረሻ ዘየላ ፀኒሓትና ከይዳ። ኣበየላ እንተበልና ስድራኣ ናብ ካልእ ቦታ ቀይሮም ኣይንረኽባ ኢና እታ ቆልዓ። ስለዚ ነዛ ቆልዓ እዚኣ ኢለ ዝደረፍኮ ደርፊ። ንሳ ንዓ ከም ትደርፈት እውን ኣይትፈልጥ። ኣይትፈልጥን። እቲ ዓቢ ነገሩ እዩ። የላን፣ የላን። ምስ ሰባ ኮይና ትደርፋ። ዋላ ሓንቲ ምስ ሰባ፣ እዋ፣ ምስ ሰባ ኮይና ትደርፋ ኣይትፈልጦን እያ። ሕጂ ብከምዚ እያ ተደሪፋ እታ ደርፊ። ኣዝያ ዓባይ ደርፊ እያ፣ ኣዝያ ዓባይ ፍርያት እያ። ሕጂ ዝነቐፀ ዝሓወየ ቁስሊ ትተናኽፍ ኣለኻ ከይትብል እምበር፣ እዛ ደርፊ እዚኣ ምስ ርእሲ ሃገራዊ ባህሪ ወናም ስነ ጥበበኛ በረኸት መንግስታት በረኸት። ኣተሓሒባትኩም ነራ በታ ዜማ። ናይ በረኸት እዛ ኣታ ስውስው ትብል ንፋስ ናይ በረኻ ትምልሰለይ ዶ እንተሓተትኩኻ ዓይነት ዜማ፣ ዜማ ይወሲድዋ ኢሉ መጀመርያ ቁርብ ዘረባታት ነይሩ ክበሃል ሰሚዐ። ኣነ እኳ ብኣካል ኣይረኸብክዋን እታ ጉዳይ፣ ግን ፅቡቕ መዕለቢ ከም ዝገበርካላ፣ ፅቡቕ ዘረባ፣ እንታይ ኣገባብ ከምኡ ከም ዝገበርካ እውን ሰሚዐ ነይረ እሞ፣ እዛ ጉዳይ እዚኣ ከመይ እያ ነይራ? እታ ዜማ ንምንታይ ኸ ተጠቒምካላ? ኦኬ። ምስ ርእሲ ሃገራዊ ባህሪ ስነ ጥበበኛ በረኸት መንግስታብ ከመይ ተረኣዲኹምላ? ኦኬ። ሕጂ እንታይ መስለካ? ኣብቲ እዋንቲ፣ ኣብቲ ግዜቲ ዝኾነ ናይ ሜዳ ደርፊ ገለ ክትደርፍ ኣይትኽእልና። ኣብቲ ግዜ ኣብ ስደት እዩ ነይሩ። ኣብ ስደት እዩ ነይሩ። ስዑድያ ከማን መስለኒ። ሕጂ ምስ ሃብተፅዮን ተዘራሪብና ኣላ። እዚኣ ሲ ግጥሚ ጌርና ከምዚኣ ዘይንገብራ ይብል ሃብተፅዮን እዩ። ብጣዕሚ እዩ ክስታይ ዝገብር፣ ይፍሕር እዩ። እሞ ንስራሕ ዋላ ሓንቲ ዘይንስራሕ ኢልና መሊእናያ። በረኸት ከዓ ዋላ ሓንቲ ዝበለ ሰብ ዝተዛረበ የለን። በረኸት ከምኡ ይብል ሰብ ከምዚ ኢልዎ ገለ መለ ተኻሲሶም ገለ መለ ዋላ ሓንቲ ይበለን። በረኸት ዝበላ ኣብቲ እዋንትሲ ናተይ ደርፊ ዝደረፈ ዝቕተለሉ ዝነበረ ደርፊ ደሪፍዋ እኮ በዚኣ ዓፂዋ። ብግልባጥ ናይቲ ሰብ ዝብሎን ናተይ ርድኢትን እዩ። በረኸት እሳ ምባልኩም ሲ ተሓጒስላ። ብጣዕሚ ሕጂ ብጣዕሚ እየ ዘመስግኖ ንበረኸት ከምኡ ምባሉ ጥራይ። እምበር እዚ ዓይነት መልሲ ይመልሱላ፣ ወላ ሓንቲ ይበለን። ኣመስጊኑኒ እምበሽ። ስማዕካ እያ። ክልቲአን እስከ ስማዕና ክልቲአን። ኣንታ ሽውሽው ትብል በረኸ፣ ክልቲአን። ዓሌት ቤተሰባ ምጽዋዕ ሰምሃርያ ክትሕምብስ ኣብ ባሕሪ ምስ ዓሳታት ዓብያ። ኣሽውሽው ትብል ንፋስ ናይ በረኻ ትምልሰለይ ዶ ዝሓተትኩኻ? ሌሌሌሌሌ፣ ሌሌሌሌሌ፣ ላሎ፣ ላሎ፣ ላሎ። ኣብቲ ገምገም ባሕሪ ከተማ ምጽዋዕ፣ ማዕበል ክጋጮ ክብል ጭዋሕ ጭዋሕ፣ ሰብ እኳ ኣይነበረን በይንና ኣብ ጽሞና፣ ነቶም ከዋኽብቲ ሰማይ ተዓጂብና፣ ነቶም ከዋኽብቲ፣ ነቶም ከዋኽብቲ፣ ነቶም ከዋኽብቲ ሰማይ ተዓጂብና። በዚ ኣጋጣሚ እዚ ባህሪ ስነ ጥበበኛ ዮሃንስ እስጢፋኖስ ከተማታትና ክድረፈለን ኣዝየን ምቹኣት። ኣስመራ ኢልካ፣ ከረን ኢልካ፣ ምጽዋዕ ኢልካ፣ ናይ መንደፈራ ደርፊ እውን ካልኦት ዝደርፍዎ ሰሚዐ ኣለኹ። ዳርጋ ከተማታትና ሲ ተደሪፍለን፣ ብፍላይ ከዓ ቀዳሞት ስነ ጥበበኛታትና ኢኹም ነቲ ናይ ከተማታት ኣተስተብህሉሉን ትደርፍሉን ነርኩም። ኣብዚ እዋን ዝውሕደኒ ኣሎ። ብጣዕሚ ወይ ዝበልናዮ ኣብ ቤተሰባዊ ደርፊ ዝውሕድ ዘሎ። እዚ ንከተማታት እንዳሞጎስካ ወይ ከተማታትና ተጉልሓሉ ደርፍታት እናወሓደ ከይድ ኣሎ። እቲ ጠንቁ እንታይ ይመስለካ? ምናልባት ድኸውን እቲ ግጥምን ዜማን ናብ ፆታዊ ፍቕሪ ዘተኮረ እንዳኾነ ናብኡ ገፅ ወስዶም ኣለዉ። እንታይ ክገብሩ ግብኦም ትብል? ሕጂ ኣቦ ናይ ቆልዑ ጥራይ ይኩንኳስ ናይ ስነ ጥበብ እውን ስለ ዝኾንካ። እዋ፣ ኣነ ከም ዝመስለኒ መቸም ካልኦት ስነ ጥበባውያን ብኻልእ ክገልፅዎ ክእሉ ኾኑ ነዚ። ግን ሕጂ ብዛዕባ ባፅዕ ክደርፍ ሓደ ሰብ ኣይክእልን እዩ። ገለ ካልእ ከምፅእ ተዘይኮይኑ። ዑስማን ደሪፉላ፣ ኣነ ደሪፈላ፣ ካልኦት እውን ዝደርፍላ ኣሎ። ሕጂ ብዛዕባ ባፅዕ እንታይ ኢልካ ኢኻ ክትደርፍ? ሓደ። ካልእ ብዛዕባ መንደፈራ፣ ብዛዕባ ገለ ሕጂ ብዙሕ እዘን ዝደረፍናለን እኮ ፍሉያት ከተማታት እየን። ባፅዕ ፍልይቲ ከተማ እያ። ከረን ፍልይቲ እያ። ከረን ፍልይቲ እያ። ሕጂ ኣስመራ እዚ ዓባያ። ኣስመራ ዓባያ። ሕጂ ነዚአን ክትደርፈለን ትኽእላ። ኣስመራ፣ ወዲ ኣስመራ ከማን ግጥሚ ብዛዕባ ኣስመራ ክደርፍ ይኽእል እዩ። ብዛዕባ ባፅዕ እውን ክደርፍ ይኽእል እዩ። ግን እቲ ኣድህቦ ካብ ናይ ባፅዕ ጥራሕ ትደርፍ ሕጂ ተደርፈ ስለ ዝኾነ ብዛዕባ ካልእ ምስራሕ ይሓይሽ። ዓሰብ ኣሎ ሕጂ ንኣብነት። ዓሰብ ሕጂ የለን። ዓሰብ ተደሪፍዋ። እዋ። በዓል ጭራዋጣ የሕያ ኪያር። ኦ፣ የሕያ። ኣይላልመይ ዓሰብ እያ ዘላ እዛ ልበይ። ኦኬ፣ እዋ። ቴሌፎን ቃለ መሕትት ኣብ ዝገበርናሉ እውን ዕልም ነይሩ። ጽቡቅ ኣላ። ካብኡ ናብ ኢትዮጵያ ምስ ወሰድኒ ሲ እምበር ዶ ክምለስ እየ፣ እዚ ኩሉ መንገዲ ምስ ነውሐ እምበር ዶ ዓደይ ክምለስ እየ ኣለና። እዋ። ዓሰብ ሲ የሕያ ኮሪዕላ። እዋ። ንዓፋር እውን ኣሎ ደርፍታት ናይ ዓበይቲ ስነ ጥበበኛታት ተጋዳላይ፣ ዓሰብ። እዋ፣ ዓበይቲ ደርፍታት ኣሎ ግን እዋ፣ እዋ። ናብኡ ገጽና ንምንታይ ክንገብር ንኽእል? እሱ ደኣ ሓደ ሓደ ኩነታት እዩ ዝመርሓካ። ዓሰብ ባፅዕ ገለሲ ኣብዚ እዋን እዚስ ብዙሕ ሰብ ዝኸይድ የለን። ፍቕሪ ኣሎ ኣብዛ ሃገር። እዚ ብዛዕባ ፍቕሪ እንድሕር ሰሪሕካስ ፍልይ ዝበለ ግጥሚ ተኮይኑ ብሕልፊ ጽቡቕ ዝተሰማዓነት ክትረክብ ትኽእል ኢኻ። ወሳኒ ግጥምን ዜማን እዩ። ዜማ ክሰርሕ ኣለካ፣ ግጥሚ ጽቡቕ ክሰርሕ ኣለካ፣ ከተድማዕ ኣለካ። ሕጂ ኣነ ቁሩብ ክስታይ ዝገብሮም ኣለኹ። ሕጂ ብዚ ናይ ደርፍታት ብሓሳበይ እንዲ ክገልጻ ደልየ። ግጥሚ ዝድገም ግጥምታት ኣሎ። ሓጺር ኮይኑሲ ተደጊሙስ እታ ደርፊ ዝትውዳእ። ሕጂ እዚኣ እንታይ እምበልኳ መስለካ ኣነ? ግዜ ትሰርቕ ኣለኻ። ግዜ ምስራቕ። ኣይትገልጽን ከ ኣለኻ። ነቲ ጥራይ ኣይትገልጽን። ካብ ትደጋግሞስ ዘይትዝርዝሮ። እኮ፣ ዘይዝርዝሮ። ሕጂ ሓንቲ ቨርስ ደሪፍካሲ፣ ንዓ ካብ ትደግማሲ፣ ንምንታይ ካልእ ቨርስ ወሲካ ጽቡቕ መግለጺ ዘይትህብ? ክትገልጾ ሲ ኣለካ። ናይ በረኸት ደርፊ እንደርአ ሕጂ። እዚ ክሳብ ዓርኮ ከባይ ኣብ ናይ ባርካ ዓባይ ብርቱኻና ቁርደት ናይ ተኽሊ ዕባይ ናይ መሳኑ ማንጎ ስየ ገምገም ሩባይ ክመጸኪ ድየ ክትመጽኒ ናባይ። ረእዮ እዚ ግጥሚ። ሓንቲ ቨርስ እያ እዚኣ። ኣቲ ቆልዓ ሳሕል ቆልዓ ናይ ቃሩራ፣ ኣቲ ዕባይ ናቕፋ ዕባይ ናይ ምራራ፣ ኣቲ ዕባይ ሰምሃር ዕባይ ቀይሕ ባሕራ፣ ከመልኪ ከለኺ ወይዘሪት ኤርትራ። ጻዕዳ ጣፍ ሰራይ እቲ ናይ ተኸላ፣ ለሚን ናይ ማይ ዓይኒ፣ ብርቱኻን ናይ ዓላ፣ ባባያ ናይ ግዳዕ፣ ዘይቱን እምባትካላ፣ መዓር ዝፍጡርኪ ናይ ሰውሒ ወለላ። ዘንፈልፈል ጸጉርኺ ከም ቆጽሊ በናና፣ መንደሪን ንድርፎ፣ ናሪጌ ናይ ወይና፣ ሽታ ናይ ጀራዲን፣ ሃነን ጥዑም ጨና። እዚኣ ደርፊ እያ። ርዝነት እሞ ረኣዩ። ሕጂ ብኡ ክትዝርዝር ክትክእል ኣለካ። ሓንቲ ደርፊ እያ እዚኣ። ካልእ ሰብ ግን ነዚኣ መቒሉ ክልተ ደርፊ ምሰርሓ መስለኒ። ብዙሕ ትኸውን እምበር ሓንቲ እኮ ሓንቲ ፈርስ እኮ ሓንቲ ደርፊ እያ እዎ፣ ሕጂ ገላጺ እንተዝኸውን ደርፊ ሲ ምጸበቐ። ብኸምኡ እዞም ኣብ ሃገርና ዘለዉ ደረስቲ እውን ሲ ንገንዘብ ኢልካ ዘይኮነስ ንሽም ኢልካ እንተዝስራሕ፣ ንሽምካ እሞ ቀዋሚ ደርፍታት ክትሰርሕ ሲ ምጸበቐ ነይሩ በሃላይ። ብናተይ ሓሳብ በታ ዘላትኒ ፍልጠት እየ ዝገልጸልካ ዘለኹ። ካልኦት ካልእ ክገልጽዎ ክእሉ ኾኑ። Thank you። ስለዚ ኣብ ሓደ ዓንኬል ሸንኮለል ኣይንበል፣ እዋ። ምድግጋም ነወግድ። ብዙሕ ዝበሃል ነገር ሲ ኣለና። ምናልባት በዓል ዮሃንስ እንዲዮም ዜማታትን ግጥምን ቀደም ወዲኦሞ ከይብልኹም ግን፣ በዓል በረኸት፣ በዓል ዮሃንስ ወዲኹምሎም ዲኹም? ገዲፍኩም ዲኹም? ኣይወዳእናዮን። ኣሎ ጌና? ኣይተወደአን። ዜማ እንድሕር ጽዒርካሉ፣ ሽሕን ሚእትን ሚልዮናት ዜማታት ኣሎ። ሕቡእ ከም ዘሎ ፈልጥ። ክትጽዕር ግን ኣለካ። ካልእ ተወሳኺ ንእሽተይ ሓሳብ ዝባ ከም ክስታይ ክትከውን ትኽእል እያ። ኣንተ ኣልዒለያ ነይረ። ሙዚቃ ትምህርቲ ሲ እንተዝስፋሕፋሕ ጽቡቕ ነይሩ። እንተዝገፍሕ። ምናልባት እዚ ኩነታት ክሃስየና ክእል ይኸውን እምበር፣ ብድሕሪ ሕጂ ዝመጽእ ዘሎ ግዜ ሲ ሙዚቃ መንእሰያት ሲ ኣብ ቤት ትምህርትስ ከም ሳብጀክት እንተዝወሃብ፣ ከም ሳብጀክት እዩ ዝወሃብ ነይሩ ኖታ ትምህርቲ። ኩሉ ሰብ እንተዝፈልጥ፣ ኩሉ ሰብ እንተፈሊጡ፣ ኩሉ ደራፋይ ኣይኮነን ክኸውን። ኦርጋን ክሃርም ይኽእል ኣብ ገዝኡ፣ ጊታር ክሃርም ይኽእል ኣብ ገዝኡ፣ ኦርጋን ክገዝእ ይኽእል። ሞያ እዩ ግን ፕሮፌሽናል ኮይኑ ግን ኣይወፅእን። ክወፅእ ይኽእል ኣጋጣሚ። ውሱናት ሰባት ይወፁ። እቲ ሙዚቃ ዘይፈልጥ ከዓ ኦርጋን ዝኽእል ኣብ ገዝኡ ከማን እንድሕር ተዘናጊዑላ፣ ንደቁ ዘናጊዑ ሲ፣ ልዕሊ ሙዚቃ የለን ኣብ ሓደ ሕብረተሰብ። ኣብዚ ዘለና ስክፍታ እውን ብሰፊሑ ክንዛረበሉ ብዙሕ ስክፍታታት እውን ስለ ዘሎ፣ ኣብዚ ናይ ከተማታት ዝገበርናዮ ጣዕሚ ዜማታት በዚአን ብውክልና ወዲእና ኣብ ሃገራዊ ጣዕመ ዜማታት ክንሰግር። ቀዳመይቲ ካሴትካ እውን ምእንቲ ርእሳ ሙለይ። ሙለይ፣ ሙለይ፣ ኣብኡ ዘሎ ምስቁርቋር፣ ኣብኡ ዘሎ ምቅንዛው። ከመይ ገይሮም እቶም ሽዑ ኣዝዮም መረርቲ እዮም፣ ከበድቲ እዮም ትብሎም ነበርካ፣ ናይ ሴንሱር ሓለፍቲ ከመይ ገይሮም ሓሊፎማ? እዚ ንዓይ እውን ኣይተረዳእን፣ ምኽንያቱ ክትሰምዖ ከለኻ ገለ ነገር፣ ንሓንቲ ጓል እኮ ከተፍቅር ትኽእል ኢኻ፣ ክትጠልመካ ትኽእል ኢኻ። ክሳብ ክንድኡ ኣይተስቆንቁነላን ኢኻ፣ ምኽንያቱ እዛ ኣፍቃሪት እዚኣ ገዲፋ፣ እቲ ቃንዛ ምስ ግዜ፣ ምስ ግዜ ተሓጺቡ ምስ ከደ፣ ካልእ ህይወት ክትቅጽል ትኽእል ኢኻ። ሙለይ ግን ዳርጋ ዝወጽእ እውን ኣይመስል እዩ። ከመይ ከመይ ትቋና እስከ እቲ ዜማ? ዜማ ምስ ሃገራዊት ጣዕሚ ዜማ እየ ሰሪዐያ ዘሎ፣ ምኽንያቱ ምስጢራዊት ምዃና እውን ኣንተወይ ተዛሪብካ። እዋ፣ እዋ፣ እዋ። ሕጂ ሲ ንሃገር ዝተደርፈ ሙለይ፣ ኣበይ ኣቢላ ሙለይ? ከምዚ ምልእተይ ማለት እዩ። ምልእቲ እያ ኤርትራ። ሙሉ፣ ሙሉ፣ ሙሉእቲ ማለት እዩ። ሙለይ። ሕጂ፣ ንዑ እዩ ተሰሪዑ እቲ ደርፊ። በቲ ዘለና ስምዒት ሰሪዕናዮ ሙለይ ኢልና። ኣብቲ እዋን እቲ ክትደርፍ ስለ ዘይትኽእል ግልፂ ጌርካ። ኣብ ሳንሱር ግን ዜማ ሳንሱር ኣይነበረን። ግጥሚ ጥራሕ ስለ ዝነበረ፣ እቲ ዜማስ ኣይሰምዖን እምበር ኣይመሕለፎን። ግጥሚ ጥራሕ ኢኻ ሳንሱር ትገብር፣ ኬድካ ዜማ ትሰርሓላ፣ ወዲእኻ ኣለኻ። ከምኡ ስለ ዝነበረ እቲ ናይ ሴንሱር ዘየሸገሩና፣ ብድሕሪኡ ግን ኣሸጊሮምና ኢለካ እየ። ብዙሕ ሽግር ኢና ረኺብና። ብዙሕ፣ ብዙሕ ከሊኦም ብዙሕ ደርፍታት እዮም ኣውዲቖምና። ኩሉ ግዜ እሶም እዮም ዘሸግሩና ነይሮም ኣብቲ ስራሕ። ካልእ ዋላ ሓንቲ ሽግር ኣይነበረና። እሶም ከዓ ንህይወቶም ክብሉ እዮም። እሶም ከዓ ከምታ ዝበልኩኻ ኤርትራውያን እዮም ነይሮም። ምኽንያቱ ኤርትራዊ ክፈርዶ ኣለዎ ትግርኛ እዩ። ንነብሶም ፈርሖ መን ኣሕሊፍዋ ስለ ትበሃል ተሓተቲ እዮም ነይሮም። ከቢድ እዩ ከዓ ነይሩ እቲ ኩነታት። ስቕ ኢልካ ጸወታ ዝበሃል ነገር የለን። ሓደ ሰብ እንድሕር ወሲዶሞ ኣኺልካ። ኣንቶይ እኮ ቁሩብ ሕርሕር ኣቢልካላ ነይርካ። ተደጊምናዮ ገለ ትብለና እስከ ንስማዓያ። ሙለይ። ሙለይ፣ ሙለይ ኣዝያ በኹርኻ እንድያ ኸዓ። በኹሪ ደርፍን ዝኾነ በኹሪ፣ ዝኾነ በኹሪ ስጥዕም። ብጣዕሚ፣ ብጣዕሚ፣ ብጣዕሚ። ሙለይ፣ ሙለይ በልዋ፣ ሙለይ። ሙለይ፣ ናበይ ኣቢላ ሙለይ? ኣሻቒላቶ ልበይ፣ ሙለይ በልዋ፣ ሙለይ። ካብ ዝሪኣ ኣትሒዘ ኦሆሆይ፣ ስኢናትኒ ግዜ ኦሆሆይ፣ መንገዳ ዘርጊሓ ኦሆየ፣ ፍቕሪ ውሽጢ ልበይ፣ ናይ ልበይ ክፍሊት ኦሆሆ፣ ናተይ ብጽሒተይ ኦሆሆ፣ ብናታ ናፍቖት ኦሆየ፣ ኣፍሲሰ ንብዓተይ። ሙለይ፣ ሙለይ በለዋ፣ ሙለይ፣ ሙለይ፣ ኢላቶ ልበይ ሙለይ በልዋ ሙለይ። ብዙሓት ምልኩዓት ኦሆይ ከለዋ ናብ ቅድመይ ኦሆይ የብለን ፍቕረይ ኦሆይ ንዓ ኣምፅኡለይ ናይ ወጋሕታ ኮኾብ ኦሆሆ ዕምበባ ጽገረዳ ኦሆሆይ መለሲ በልዋ ኦሆየ ኣይጭከኒ ከብዳ። ብልክዕ መልእኽታ ሃሪማ ዶ ሰብ ተረዲእዋ ዶ ትብሎ እዛ ደርፊ እዚኣ? ኣወ፣ ኣነ 83 ኢና ንዛረብ ዘለና። 83። ናይ ኣምሓርኛ ደርፍታት ነይሩ። ብዚ ምስ መን ወፂኣ መስለካ እዛ ደርፊ እዚኣ? ኪሮስ አንጎዔ ፍስስ። ኣሃ፣ ዋ። የጥቅምት ኣበባ ከዓ ናይ ንዋይ ደበበ። ንዋይ ደበበ። ሰለስቲአን እየን ኣብ ባር ዝደረፋ ነይረን። ዋ፣ ክልተ ዓርሞሽሽ ደርፍታት ኣብ ሓደ እዋን እየን ገጢመን። እዋ፣ ክልተ ድልዱላት። ሕጂ ሳልሰይተን ኮይና ኣብ ባር ኮይና ትጣፋእ ዝነበረት ደርፊ እያ። ህዝቢ ሙሉይ እናበለ ይደርፋ ነይሩ። ጽቡቕ፣ ጽቡቕ ስታይል እዩ። ኣድሚዓ ዶ ከመይ ተዘርግሐ? ከመይ ብጣዕሚ እዩ ዝፈትዋ። ኣብ መሸጣ ኢና ክንዛረብ ከም ቀዳመይቲ ዋላ ሓንቲ መሸጣ ዋላ ሓንቲ የብሉን። እዞም ናይ ቀደም ስነ ጥበባውያን እኮ ሳንቲም ኣይረኸቡን። ብድሕሪአን እውን ንሕና ዋላ ሓንቲ ይረኸብና። ኣብዚ ሃገር ኣይማዕበለን እቲ ክፍሊትን ገለ ዋላ ሓንቲ ይነበረ። ዋላ እውን ቴብ እውን እኮ ኣይነበረን። 2000 ዝኸውን ከማን ኣይሃበና ንዓና። ቴብ እውን ኣይነበረን። ቴብ ከ ኣይነበረን። ቴብ ኣይነበረን እኮ። ኣብ ውሱናት ገዛ እንዳ ሃብታማት። እኮ። እቲ ካሴት መን እዩ ዝገዝኦ ገለ ከምኡታት ዓይነት ሲ። ሽዑ መጻ ነይሩ ብኮንትሮባንዶ ብገለ መለ ቴብ ስፔሻል ማለት እዩ። እዋ። በዚ ናሽናል። እወ፣ በዚ ፎሮ፣ ሓንቲ ካሴት። ናሽናል። በዚ ፎሮ፣ በዚ ገለ መለ፣ ብጊንዳዓት ገለ መለ፣ ገለ መጽእ ነይሩ እቲ ቴባት ዝሽየጥ ብኮንትሮባንዶ። ሽዑ እዩ እቲ ዝምዕብል ነይሩ እቲ ግዜ ማለት እኮ እዩ። ካሴት ሲ ክሰምዓካ እንድሕር ኮይኑ ሰብ ሲ ብቴብ ክህልዎ ኣለዎ። በልጫታት እንታይ ድሞ ሕጂ ናትካ ደርፍታት ኣነ ኣብየ ዝዝክሮ። ኮርሶ ክግበር ከሎ ካብ እንዳ ማርያም። እወ፣ ኮርሶ። ንስኻ ወዲ ርእሶም። እወ። እቶም ዘይጠፍኡ ታረቀ። እወ። ደርፍታት ናትኩም ኩሉ ግዜ ኣብ ኮርሶ ቀጻሊ ነይሩ። ንሰምዖ ነበርና። ካልእ ነይሮም ኣብ ቺቸሮ ገለ ገለ ቦታታት ቺቸሮ ኸዓ። ኣብ ቺቸሮ ሆርን ከዓ ነይሩ፣ እዚ ስፒከራት ኣብ ኮርና፣ መገዲ። ኮርና ኣብዚ ናይ ከባቢ ኣባሻውል፣ እወ። ናይ ኣባሻውል ከባቢ ነይራ፣ ብኸምኡታት እውን ዝሰምዕ ነይረ። ሕጂ እቲ ምስማዕ ስማዕ ነይሩ፣ ግን መን ድገዝኦ እዩ? ብምንታይ ከ ቴፕ ገይሩ ዝሰምዖ? እሱ እውን ኣሲኩም ይኸውን እዩ። እወ፣ ብጣዕሚ። ክፍሊት ኣይነበረ፣ ዋላ ሓንቲ ኣይነበረ። ዕግበትኩም? ዕግበትና፣ ሞያና፣ ሽምና፣ እሱ እቲ ገንዘብ፣ ሽም ምርካብ። ድሕሪ ናጽነት ዘፍረኻያ ፋልመይቲ ደርፊ ከየነይቲ ትኸውን? ድሕሪ ናጽነት ደኣ እዚኣ ኣለናልኪ። ቀዳመይቲ ድሕሪ ናጽነት ኣለናልኪ፣ ኣለናልኪ። እዚ ኣለናልኪ እንታይ እያ ተትሕዝታ ኣለናልኪ? ንኤርትራ ኣለናልኪ። ዝኾነ ቅድሚ ወራራት እዩ። ምስ ወራራት። ኣነ ድሕሪ ወራር ወራር። ወያነ ምስ ኣጋጠመ ሓቀይ። እዋ። ኣብ መዓልቲ ናጽነት ዘፍረኻያ ዓባይ፣ ኣብ ሓቂ ዓባይ፣ ኣብ በደላ ዘርእስታ ሙዚቃዊት ድራማ ምሳኹም ክሳብ ሕጂ ክትሰምዓ ከለኻስ እናሓደረት ትሕደስ ደርፊ እያ። እስከ ናይዛ ደርፊ እዚኣ እባ ክሳብ መጀመርያ እታ ግጥምን ዜማን ከመይ ኢላ እያ መጺኣ? እዋ። ኣብ ቦታኣ ዶ ልክዕ ተሰኺዓ ነይራ? ከመይ ኣቕሪብኩማ ኣብ መዓልቲ ናጽነት? ኣነ እውን ኣብቲ ስቴድዮም ነይረ እንድየ። ብቓልካ ግን ክረኽባ ምደለኹ። ምክንያቱ እቲ ህዝቢ፣ ኣነ ምስቲ ህዝቢ እየ ነይረ። እዋ። ኣብኡ ኮይነ ድፍኑ ነይረ። ንስኻ ግን ብስቴድዮም ኮንካ በቲ ሜዳ ኮንካ ትሪኦ ስለ ዝነበርካ ነበረ ሆይሆይታ ኩሉ ጌርካ ትገልጸለይ ግን ኣበቓቑላ ናይዛ ደርፊ ቅድም ክወስድ። ኦኬ። ኣበቓቑላ ሞኬ እዩ ሰሪሕዋ። መኮንን ሻባይ። ሞኬ፣ ዋላ ድርሰት ከማን ናይ ቲያትር እሱ። ናይታ ሻባይ እንዲ? እዋ። መኮንን ሻባይ። መኮንን ሻባይ ሰሪሕዋ፣ ዋላ ዜማ ግጥምን እሱ እዩ ሰሪሕዋ። እሱ እዩ ሰሪሑ ይብልና። ኣነን ፍሒራን ኢና ተጻዊትና ኣብቲ እዋን። እዋ። እሱ ብምሉእ እሱ እዩ ሰሪሑ። ከመይ ነይራ? እቲ ህዝቢ ካልእ ነገር እዩ። ንስኻ እተሰምዓካ ስምዒት ገለ ክሰምዕ ዘለኹ። ብጣዕሚ ሓሪቐ። ምስ በለ መብራህቲ? ብጣዕሚ፣ ብጣዕሚ ሓሪቐ። ነዊሕ ግዜ ፕራክቲስ ጌርና ኢና። እዋ። ነዊሕ ግዜ ልምምድ ጌርና። ተደኺምዋ እዩ እታ ደርፊ። ብጣዕሚ ኢና ደኺምናላ ገለ መለ። ሕጂ ክቁረጸካ ከሎ ስጋዕ ክንደይ ስምዒት። ኣነ ሞራለይ ተተንኪፈ ሽዑ። ብቐጥታ ኣብ ቴሌቪዥንን ሬድዮን ዝፍኖ ኣብ ሙሉእ ዓለም። ክቁረጸካ ከሎ? እዋ፣ ብጣዕሚ። ግን ንጽብሒታ ደሓር፣ ንጽብሒቱ ሰሪሕናያ ማለት እዩ። ዳይሬክተር ናይታ ስራሕ መምህር ጣዕመ ኣረፋይነ ሓንቲ ጽብቕቲ ዝወሰዳ ስጉምቲ ግብ ኢሉ ከሎ ወላ ቴምፖ ሓሊኹም ጥራይ ቀጽልዋ ኢሉ ንስኻ ትበልካ ከም ትደርፍ እሳቶም እዋ። እታ ስራሕ ከም ትውዳእ እዩ ትገይሩ። ደሓር እዩ ፈሊጡ። በርከት ጸጥ ኢሉ ኖ፣ ኤሌክትሪክ እንድሕር ኣሎ፣ ዘረባ እውን ክህሉ ኣለዎ እኮ ናይ ሚክሰራት ዘረባታት፣ ማይክሮፎን የለን። ድሓር እዩ እቲ ህዝቢ ፈሊጡ። ተቋሪጻ ከዓ ክድገም ትኽእል ነይራ ህዝቢ ከሎ። ናይ ግዜ ጉዳይ ግዲ ኮይኑ ተቋሪጻ በታ ዘላታ። በቲ ግዜ ተቋሪጻ ወላ ሓንቲ። ኣነ ቁሩብ ተሰሚዕኒ ሽዑ ብጣዕሚ። ምስዚኣ ተኣዛሚድና እንታይ ምበልና መሲልካ ጆን? ድሒርና ዝተኣተናዮ እዚ ፕሌባክ ፀወታ። ኣብ ስቱድዮ ከይድካ ትመልኦ፣ እዋ። ድሓር ቴፕ ትደርፈልካ፣ ንስኻ ትመስል ኣብ ቅድሚት ኮንካ ዘይመጠን ደርፍ። ንደራፋይ ዘዕንዎ ዘሎ ይመስል እሞ፣ እዚኦም ፕሌባክ ምስ ምዃና፣ እምበር ንስኻ ትደርፋ ነርካ ትኾንካ ካልእ ነገር ምዃኑ ነይሩ። እዋ። እዚ ፕሌባክ ደርፊ እናሰዓረና ከይዱ፣ ናብ ድራማታት ከዓ ሰጊሩ ከይዱ፣ እቲ ፕሌባክ ከዓ እዋ፣ እዋ፣ እዋ። ክሳብ ክንደይ እዚ ሙዚቃ ሃገርና ነዞም ናይ ላይቭ ደረፍትና የዕንወልና ኣሎ ክንብል ንኽእል። እስከ እዛ ናይ ፕሌባክ ከዓ ገለ በለና ንስኻ ካብቶም ቀዳሞት ናይ ላይቭ ደረፍቲ ወይ ናይ ቀጥታ ደረፍቲ ስለ ዝኾንካ። እንደ ፕሌይባክ ሲ ጽቡቕ እንዲ እቲ ስራሕ ዝስራሕ፣ ግን ህዝቢ ዘለዎ ፕሌይባክ ክትጻወት ብጣዕሚ ሼም ነግረካ። ሰባት ዓዲምካ ገለ ክትጻወት፣ እዚ ትቕሽሾ ኣለኻ ነቲ ሰብ ማለት እዩ። ላይፍ ዘይተስምዖ፣ ላይፍ ከተስምዖ ኣለካ። ንምንታይ ላይፍ ዘይሰምዕ? ሙዚቃ ላይፍ፣ ገለ ተቐናቢሩ ብስቱድዮ ገለ መለ ገለ ላይፍ ክሰምዕ ከሎ ግን እቲ ሰብ ፍሉይ ነገር እዩ። ቀዳማይ እቲ ኣመላልኣ ዋላ ተበላሽዩ ክኸውን ይኽእል እኮ እቲ ክስታይ። ድሓር ከዓ ንጎረሮኻ ፕራክቲስ ከ ዘይትደርፍ። ንምንታይ፣ ድምፂ ከም ዘይብልካስ ሓንሳእ ምስ ደረፍካስ፣ ሓንሳእ ምስ ደረፍካሲ፣ ነቶም ደረፍቲ ከማን ሃስዮም። ኩሉ ግዜ ፕራክቲስ ክትገብር ኣለካ። ክትደርፍ ኣብ መድረኽ ክትደርፍ ኣለካ። ጎረሮኻ እንዳጸበቐ፣ እንዳጸበቐ እዩ። ብኡ እንድሕር ትሕጸር ኮንካ ግን ሓንሳእ ደሪፍካ እሞ ብፕሌይባክ፣ ባዕልኻ ክስታይ ክደርፈልካ እቲ ቴፕ ንስኻ ክትደርፍ ብጣዕሚ ልምሰት። ብጣዕሚ ልምሰት። ኣብ ደገ ተፈቲኑ ነይሩ እኮ እዩ። ኣብ ደገ ገለገለ፣ ፕሊስ ኢሎሞ። ተመለሱ ኢሎሞ። ንሕና ላይፍ ኣስምዑና ኢሎም። ምቕሻሽ። ብጣዕሚ። ሕጂ ኣብዚ ዝተሰርሐ ስራሕ ኣብዚ ከድካ ላይፍ ኢኻ ትሰርሕ። ላይፍ ከዓ ነቲ ሰብ ብጣዕሚ እዩ ዘዕግቦ። በርከ ብላይፍ ርኢ ኣሎ፣ ሙዚቃ ርኢ ኣሎ፣ ጊታር እንታይ ይሰርሕ ኣሎ፣ ቤዝ ከመይ ገይሩ ይፃወት ኣሎ፣ ኦርጋን ከመይ፣ ሳክስፎን ናበይ ይኸይድ ኣሎ፣ እንታይ ይገብር ኣሎ፣ ኣክት ኣሎ ናይቲ ስራሕ። ግን ቴፕ ደርፈለ ኢልካ ኣክት ከተርኢ ከመይ ጌርካ ትዕሽዎ ነቲ ሰብ? እንታይ ጌርካ? ድሓር ከዓ ንነብስኻ ትሃስ ኣለኻ። እቲ ድምፃዊስ ንነብሱ ሃስ ኣሎ። ሕራይ ብስቱድዮ ተሰናኒዑ ተደሪፉ ኣብ ላይፍ ከ ከመይ እቲ ሰብ ከዓ? ቃንዮም እዮም ዝሰርሑ፣ ምሽ? ይቃንይዎ እኮ እዮም። ኣብ ስቱድዮ ቃንዮም፣ ድምፅኻ እንድሕር ፈሪሱ ኣስተኻኺልካ ገለ። ኮምፒውተር ጌርካ፣ ገለ ጌርካ፣ ዓሪኻ፣ ገለ ትደርፍ። እዚኣስ ነቲ ስነ ጥበባዊስ ኣይነግሮን እየ ኣነ፣ ባዕሉ ዝፈልጣ እዩ። ዝኾነ ኣርቲስት፣ ዝኾነ እዛ ዝዛረባ ዘለኹ ኩላ ፈልጣ እዩ፣ እንታይ ጉድኣታ። ሃስያ እያ። ከነተባብዓስ የብልና። ፍጹም። ላይፍ ክደርፍ ኣለካ። ደራፋይ ላይፍ ክደርፍ ኣለዎ። እዛ ካብ ተሰማማዕና፣ እዛ ሃገራዊ ደርፍታትና ክንዛዝሞ፣ ሃገራዊ ደርፍታትና ዳርጋ ቁሩብ እንዳዝሓለ እንዳዝሓለ ክመጽእ ጸኒሑ፣ ምስ ምምጻእ ወራር ወያነ ፒክ ናብቲ ነበሮ ናብ ናይ ሜዳ ደረጃ እዩ ደይቡ። ተመሊሱ። ኣዝዩ ልዑል ዝኾነ ፍርያት እዩ ፈርዩ። ኩሉ ስነ ጥበበኛ ድማ ብኣካል ከቲቱ፣ ብስነ ጥበብ ከቲቱ፣ ድሓር ባህልታት ግንባር ዝበሃላ እውን ቁይመን እውን ነዚ እናራብሖ፣ እዞም ዓበይቲ ደረፍትና ዝበሃሉ ኣብዚ እዋን ዘለዉ ንኣሽቱ ከለዉ ኣዝዮም ህቡባት ደረፍቲ ኮይኖም ዘለዉ፣ በዚ ሃገራዊ ደርፍታትና ኣቢሎም ዝመፁ እዮም። እዚ ኣዝዩ ዓቢ ነገር ነይሩ። ብጣዕሚ። ሃገራዊ ደርፍታት ከዓኒ ምስ ግዜን ኣጋጣሚ ዘይኮነ፣ ኩሉ ግዜ ክኹስኮስ፣ ክዓቢ፣ ክህነፅ ይግብኦ። ዘለዎ። መሊሱ እዚ ሃገራዊ ደርፍታትና ከይዝሕል ወይ ከይዝሕትል የስግእ ዶ ትብል? እንታይ ይመስለካ? ኖ፣ ኣይስግእን እዩ። ኣነ ከምኡ ሃገራዊ፣ ንሃገር ዝጠቅስ ማለት እዩ። ናብ ፍቕርን ናብ ገለን ኣቢልና እዋ፣ ጥራሕ ንኸይድ። ምስቲ ኩነታት እዩ እኮ ዝኸይድ። ከምዚ ክትብሎ ጽናሕካ፣ ኣብ ናይ ወራር ወያነ፣ እቲ ኩነታት እዩ ኣበጊስዎ። ኩነታት ክህሉ ኣለዎ፣ ገለ ከበግሰካ። ዝደፍእ። ዝደፍእ ነገር። ስቕ ኢልካ ካብ ዜሮ ኣይኮንካን ትብገስ። ዝደፍእ ነገር እንድሕር ኣሎ ትሰርሕ። ስለዚ ብኡ ምኽንያት ሕጂ ኸዓ፣ ክንሪኦ ኢና እቲ ኩነታት። ኣብዚ ሃገር እዚ ገጠምቲ ብዙሓት ኣለዉ፣ ልምዓት እውን ደረስቲ። ኣለዎ፣ ዓቢ ዓቢ ኩናት። ልምዓት ኣሎ፣ ዓቢ ኩናት፣ ልምዓት ኣሎ፣ ህንፃ፣ ምህናፅ ኣሎ፣ ገለ ኣሎ። ስለዚስ ምስቲ ኩነታት ናይ ግድን እዩ እዚ ኣርቲስት ክሰርሕ። ፈትዩ ኣይኮነን፣ ከይፈትወ ምስቲ ኩነታት ክጓዓዝ ስለ ዘለዎ። ምስ ጉጅለ ባህሊ ማይ ኣንበሳ ኢኻ ተጠርኒፍካ ዳርጋ ኣብዚ ዝሓለፈ ካብ ወራራት ኣትሒዝካ ዘሎ እዋን ኣብ ውሽጢ ሃገርን ኣብ ወፃእን ብርክት ዝበሉ ዑደት ኣካይድኩም፣ ብዙሕ ጎስጓሳት ኣካይድኩም። እስከ ብዛዕባ ዑደታትካ ናይ ውሽጢ ሃገር ዳርጋ ኩሉ ባዕልና እውን ዝወዓልናዮ ዝረኣናዮ ኣብ ግንባራት ኣብ ኩለን በፂሕኩም፣ ናይ ደገ ዳርጋ ብምልእቲ ዓለም ኢኹም በፂሕኩማ። ተቐባልነት ህዝቢ ዝነበረኩም ምትብባዕ ዝገበርኩሞ ነገራት እስከ ሕፅር ኣቢልና ካብኡ ከለና ክንትንክፎ። ብጣዕሚ። ጉጅለ ባህሊ ማይ ኣንበሳ ካብኡ ከለካ ክትጠቕሰለይ ደልየ። ማይ ኣንበሳ ብጣዕሚ ሓያል ባንድ እያ። ብጣዕሚ ሓያል በዓል ካሕሳይ ዓሊ፣ ቤዚስታ ቴድሮስ፣ ኦርጋን ዓብደልሓኪም ኣውስትራልያ ዝነበርዋ ባንድ ብጣዕሚ ሓያል ባንድ እያ። ቀጻሊ ልምምድ ትገብር ዝነበረት ባንድ እያ። ሒዛና ኸዓ ብሓንሳእ ኮይና ኸዓ ንኣሜሪካ ኸድና። በረኸት ዘለዎ፣ ዘይነብ ታንኪ ዘለዎ፣ ነዚ ማይ ኣንበሳ ሒዝና ተጓዒዝና። ኣሜሪካ ጽቡቕ ዑደት፣ መዓት ስምዒታት እዩ ነይሩ ኣብቲ እዋን እቲ። መዓት ስምዒት፣ መዓት ህዝቢ ብምሉእ እዩ ዝመጸካ፣ ብምሉእ ትቀባብሉ ገለ። እዚ ዘሎ ኤርትራዊ ፍሉይ፣ ፍሉይ ህዝቢ እዩ፣ ህዝቢ ኤርትራ ፍሉይ ኣቀባብላ፣ ፍሉይ ዋላ ኣብቲ ስምዒቱ ኣብ ካልእ ነገር ኢና ሰሪሕና። እንደገና ኤሮጳ ከዓ ከድና ነርና ምስ ሳሊና ባንድ። ኣብኡ ከማን ጽቡቕ ሰሪሕና። ኤሮጳ ሙሉእ ዑደት እዩ ነይሩ። ኣሜሪካ ስቴትስ ኢና ዜርና። ኣብ ኩለን ስቴት ውሕዳት እየን ዝተርፋና ነይረን። ኤሮጳ ከዓ ብምሉእ ዴንማርክ፣ ሽወደን፣ ገለመለ እዘን ኤሮጳ ሃገር ከዓ ኩሉ በፂሕና ኢና። ግን ስምዒት ናይ ህዝብና ብጣዕሚ እዩ ሓያል፣ ብጣዕሚ ናፍቆት ዘለዎ ህዝቢ፣ ብጣዕሚ ሓልዮት ዘለዎ፣ ብጣዕሚ ንህዝቡ ክሕግዝ ዝደሊ፣ ነንሕድሕዱ ክተሓጋገዝ ዝደሊ ህዝቢ ኮይኑ እየ ረኺበ ህዝቢ ኤርትራ። እዚ ኣብ ማእከላይ ምብራቕ ዘሎ፣ ኣብ ምብራቕ ማእከላይ ማእከላይ ምብራቕ ዱባይ በፂሐ ነይረ። ዱባይ ብጣዕሚ ጽቡቕ፣ ብጣዕሚ ጽቡቕ ኣቀባብላ፣ ብጣዕሚ ፍሉይ። ሕጂ ብጣዕሚ እዩ ዝገርመካ፣ ናይ ህዝብና ብጣዕሚ እዩ ዝገርመና። እዚ ኣብዚ ዑደታት ዘጋጥመኩም ዘስሕቕ ነገር ወይ ዘጉህ ነገር ተሎ፣ ዑደት ዑደት እንዲ ኩልኻ ጋሻ ኮንካ ትኸይድ ዘለኻ ድዩ ትፈልጦ ዓዲ? ብዙሕ ኢኹም ክዕሉ ዝሰምዕ፣ ምሳኻ ይዕለልና ዶ? ገለ ዘጋጥመኩም ነገራት? ብዙሕ ምስ ነገር ቋንቋ እዩ ተሓሰር ክኸውን ይኽእል፣ ምስ ኣጠቓቕማ ነፈርቲ ክኸውን ይኽእል ወይ ኖ፣ ኖ፣ ሕጂ ረዘነ ዝበሃል ነይሩ ዓርክና፣ ብጣዕሚ ኣብ ኣሜሪካ ዝመፀ እዩ። ብዙሕ ሽግር ክርኢ ደልኒ። ብጣዕሚ ዋላ ሰብ ክፃረፍ ተሪእዎ ንሓደስ ከምዚ ኢሉ ዝፃረፎ ገለ ናይቲ ቦታ ጠባይ ዘሎ። ሕጂ ደቅስ ኢሎምና ኣብ ግንባራት ክንከይድ ከለና ኣንፂፍካ ምድቃስ እያ መሬት ኩልኻ። ንረዘነ ሓንቲ ክፉፍ እዮም ኣተሪእሶሞ፣ ቦምባታት ዝሓዘት። ተረዲእካ? ሕጂ ረዘነ ኣይፈለጣን። ቡምባ ምዃና ኣይፈለጣን። እዎ፣ ምስ ዑስማን እዮም ደቂሶም ነይሮም። ደቂሶም ነይሮም። ሕጂ ቡምባ ምዃኑ ኣይፈለጡን። ሕጂ ሰባት ኣታ እንታይ ዲኹም ተተሪእስኩም ዘለኹም ገለ ኢልዎም። እዋ፣ ናይቶም ኣብኡ ዝነበሩ ኣባላት እዮም ክፉፍ ኣምፂኦምሎም፣ መተርኣሲ ኢሎም። ቡምባ ኢሎም ረዘነ። ቡምባ! ቡምባ መትሓዚ ስኢናሉ። ረዘነ ሃዲሙ ምስ ከደ በቃ መምለሲ ስኢናሉ። ንዓ ኢልናዮ ኢና። ንዓ በጃኻ ተባሂሉ ይመፅእ። ንዓ ይቐጥቀጥሉ። ቡምባ ኣብዚ መተርኣሲ ትገብርሉ እያ፣ ድሕሪት ተተተኮሰ። ገለ እዩ ዝብለካ ረዘነ። ክኢላ ናይ ጊታሪስት እዩ። ብጣዕሚ ክኢላ ንፉዕ። እዚታት ሲ የስሕቑና ነይሮም ኣብቲ ክስታይ። ኣብ ሃገራዊ ደርፍታትና ክንዓጹ ቅድሚ ዕጻውና ኣብ መጀመርያ ካብ 91 ክሳብ 96፣ 97 ዝነበረ ግዜ ዳርጋ ብዙሕ ዳህካ ጠፊኡ ነይሩ። ብዙሕ ኣብ ደርፍታት ኣብ ስነ ጥበብ ኣይተቐላቐልካን። እንታይ ጸገም? ኦኬ። ዝሒልካ ነይርካ። ከይደ ካሴት ቀሪጸ ነይረ ኣዲስ ኣበባ። ኣዲስ ኣበባ ኣዲስ ኣበባ ከይድካ ቀሪጽካ። ካሴት። ጓል ሄዋን። ጓል ሄዋን። ጓል ሄዋን ዶ ክብላ ምሽ ትብል ኣላ? እወ፣ እወ። ድሓር ከነዕልለላ ኢና፣ ንሳውን ሒዝና ኣለና። እኮ፣ እሳ ሰሪዕናያ ነይርና እታ ካሴት። ብድሕሪኡ ኸ ዘሐደስክዎ፣ ኣሜሪካ ክኸይድ ከለኹ ዘሐደስክዎ ገለ ነይሩ። ሕጂ ደርፍታት ምስኣን ዘይኮነሲ፣ ሓደ ሓደ ግዜ፣ ንውሕድ ግዜስ ትሰርሕ ኢኻ። ሕጂ ዝሰራሕኮ ደርፍቲ እንዳ ሓደሽቲ ትሰርሕ ኮፍ ተብሎ። ደርፊ ልክዕ ገንዘብ ኣብ ባንክ ከም ዘቐመጥካ ተዕርፍ። ብምኽንያት ሕጂ ጋብ ክህሉ ይኽእል እንዲ ክስታይ ትሪኦ ኸዓ እቲ ኩነታት ከመይ ኣሎ፣ እንታይ ኢልካ ከምታት ኢልካ ክትሕልፎ ትኽእል ኢኻ። እሞ ኣብ ሃገራዊ ደርፍታትና ዘለዓልናዮ ዛዕባ እውን ኣብዚ ክንዓቱ ምናልባት ነንውሕ ዝበለ እዋናት ኮፍ ንብል ስለ ዘለና ድኻማት እውን ክህሉ ይኽእል። ንሕፅር ዝበለ እዋን ክንዕርፍ። ክቡራት ተዓዘብቲ ማራ ኢንተርቴይንመንት፣ ከምዚ ትከታተሉና ዘለኹም ዕላልና ምስ ወናምን ገዲምን ስነ ጥበበኛ ዮሃንስ እስቲፋኖስ ገና ቀጻሊ እዩ ዘሎ። ኣብዚ ኣብ ሆቴል ማይ ነፍሒ ኮይንና ኢና ዕላልና ነካይዶ ዘለና። እዚ ትሪእዎ ዘለኹም ቦታ ኣብ ሆቴል ማይ ነፍሒ ካብ ዝርከቡ መዛነዪ ወይ መዘናግዒ ቦታታት ሓደ ዝኾነ ህድሞና ኢና። ኣብ ህድሞና ኮይንና ድማ ብዛዕባ እዚ ክትከታተሉ ዝፀናሕኩም ሃገራዊ ደርፍታት ኮነ ካልእ ብዙሓት ጣዕሚ ዜማታቱ ኣዕሊልና ኣለና። ካብዚ ካብ ሆቴል ማይ ነፍሒ ሕጂ እውን ቦታ ቀይርና ቁሩብ ሻሂ ነስትይ ኣቢልና ክንምለሰኩም ኢና። ኣይተርሕቑ፣ ምሳና ኩኑ፣ ሼር ግበሩና፣ ሳብስክራይብ ግበሩና፣ ምሳኹም ኣለና።